ቅድሚ ሕጂ ብዜናን ማሕበራዊ ሚድያን ከም ዝሰማዕናዮን ዝረኣናዮን፣ ወንጀል ፈጺምኩም ተባሂሎም ኣብ ቅድሚ መጋባእያ ቤት ፍርዲ ዝቐረቡ ሰባት ኣብ ዝተፈላለየ ኣጋጣምን ዓይነት በደሎምን ተራእዩ ናይ ሞት ፍርዲ ክፍረዱ ከለዉ ንሰምዕ ኢና። በዚ ምኽንያት ብደረጃ ዓለም ለኻዊ ሕጊ ሰባት ናብቲ ዝቕተልሉ ስፍራ ከይዶም ብመሰረት ሕጊ እታ ሃገር ዝእዝዞ ንኽሞቱ ገለ ደቓይቕ ምስ ተረፎም ናይ መወዳእታ ቃሎም ንኽጽሕፉ ወይ ድማ ንኽዛረቡ ይፍቀደሎም። ክሳብ ሎሚ ናይ ሞት ፍርዲ ተፈሪዶም ዝሞቱ ሰባትን ናይ መወዳእታ ቃሎምን ተዛሪቦም ወይ ጽሒፎም ሓሊፎም እዮም። ኣብ ናይ ሎሚ መደብ ዘቕርበልኩም ናይ ሞት ፍርዲ ተፈሪድዎም ቅድሚ ህይወቶም ምሕላፉ ዝተዛረብዎ ወይ ዝጸሓፍዎ ከቕርበልኩም እየ። ምሳይ ጽንሑ። ቀዳማይ፣ ሪሃን ጀባሪ። ሓላፊ ስለያ ነበር ናይ መሳርሕታ ሪሃን ጀባሪ ሓገዝ ከም ዘድልዮ ስለ ዝሓሰበ ይድውለላ። ሪሃን ብሞያኣ ኣርክቴክት ስለ ዝኾነት ክትሕግዞ ፍቓደኛ ስለ ዝነበረትን ናብ ገዝኡ ትኸዶ። ይኹን እምበር ኣብቲ ገዛ ምስ በጽሐት ነገራት ከምቲ ዝሓሰበቶ ዘይኮነስ ጾታዊ ስምዒቱ ከርዌላ ክዕምጻ ንዝፈተነ ሓላፊ ስለያ ነበር ቀቲላቶ ካብቲ ገዛ ትሃድም። ፖሊስ ኢራን ናይ ቅትለት ወንጀል ተፈጺሙ ዝብል ሓበሬታ ምስ በጽሖ ኣብቲ ቦታ ወንጀል ብዝገበርዎ ምርመራ ሪሃን ተጠርጣሪት ኮይና ንተወሳኺ ምርመራ ኣብ ትሕቲ ቀይዲ ኣተወት። ሪሃን ተሓቲታ ክትምልስ ከላ ኣነ ኮነ ኢለ ኣይቀተልክዎን፣ ክዕምጸኒ ምስ ፈተነ ነብሰይ ንምክልኻል ብፒሮ ሃሪመዮ፣ ንገዛይ ከኣ ሃዲመ ክትብል ንመርማሪ ቃላ ሃበት። ፖሊስ ንኹሉ ነገራት መርሚሩ ምስ ወደአ ንሪሃን ብቀዳማይ ደረጃ ክሲ ወንጀለኛ እያ ብምባል ከሰሳ። ሪሃን እዚ ነብሰ ምክልኻል እምበር ወንጀል ኣይኮነን፣ ብዘይ በደል ኢኹም ትኣስሩኒ ዘለኹም ኢላ እኳ እንተተዛረበት ሰማዒ እዝኒ ግን ኣይረኸበትን። ስለዚ ናይ ሓንቲ ሃገር በዓል ስልጣን ብምቕታል ብቕትለት ወንጀል ዝብል ኣርባዕተ ደረጃታት ፍርዲ ድሕሪ ምሕላፋ ናይ መወዳእታ ናይ ሞት ፍርዲ ተፈሪድዋ። ንሪሃን ቅድሚ ናይ ሞት ፍርድኺ ምፍጻሙ ትዛረብዮ ነገር ተለኪ ክትዛረቢ ትኽእሊ ኢኺ ምስ ተባህለት ኣነ ናይ መወዳእታ ቃለይ ኣብ ወረቐት ብመልክዕ ጽሑፍ ከስፍር እምበር ክዛረብ ኣይደልን። እዚ ጽሑፈይ ከኣ ነደይ ክበጽሓለይ እየ ዝደሊ በለት። ብመሰረት ሕቶኣ ቢሮን ወረቐትን ተዋህባ ሓሳባታ ኣብ ወረቐት ኣስፈረቶ። ኣብ ኢራን ኣብ ዝተሓትመ ጋዜጣ ብኸምዚ ዝስዕብ ተሓቲሙ ይርከብ። ኣደ፣ ኣብ መንጎይን ኣብ መንጎኽን ውሑዳት ሰከንድታት እየን ተሪፈን ዘለዋ። በታ ዝተረግመት ምሸት ዝቕተል ኣነ እየ ነይረ። ብድሕሪ እዚ ኣብ ወሰን ናይዛ ከተማ ኣብ ሓደ ጸግዒ ሬሳይ ተደርብዩ ምረኸብኩሞ። ንስኻትኩም ተጸዊዕኹም ናይቲ ሬሳ መንነት ርኢኹም ከተረጋግጹ ምተገብረ፣ ነገር ግን እኹል ገንዘብ ኮነ ስልጣን ስለ ዘይብልኩም ኣብ ቅድሚ ቤት ፍርዲ ቀሪብኩም ኣብ ልዕሊ ቀታሊ ጓልኩም ዝኾነ ነገር ክትገብሩ ዓቕሚ ኣይምሃለወኩምን ነይሩ። ሓዘንኩም መሪሩ ንስኻትኩም እውን ምሞትኩም ነይርኩም። ሎሚ ግን እግዚኣብሔር ይመስገን ከምኡ ኣይኮነን። ነቲ ክቐትለኒ ዝሓሰበ ቀቲለዮ ኣለኹ። ሕጂ ኣብ ማእሰርቲ ይርከብ። ናይ ሞት ዕጫይ ሕጂ ኣብ ቅድመይ ወጺኡ ኣሎ። ይጽበየኒ ኣሎ። ኣደ፣ ሓደራ ዝብለኪ ሓደ ነገር ኣሎ። ንሱ ኸኣ ምስ ሞትኩ ከይትቐብሩኒ። ሙሉእ ኣካለይ ኣብ መሬት ተቐቢሩ ክብስብስ ፍልሖ ክበልዖ ኣይደልን። ሓደ ነገር ክትፍጽምለይ እየ ዝደሊ። ንሱ ኸኣ ምስ ሞትኩ ብዙሕ ግዜ ከይወሰድኩም ልበይ፣ ኮላሊተይ፣ ዓይነይ ንዝደልይዎ ሰባት ብመልክዕ ሓገዝ ክልገስ ይደሊ። ምኽንያቱ ብዙሓት ሰባት ብህይወት ኣለዉ፣ ክርእዩ እናኸኣሉ ዓይኒ ዝልግሰሎም ዝሰኣኑ። ስለዚ ብቕልጡፍ ዓይነይ ወጺኡ ምርኣይ ንዝደሊ ሰብ ይወሃበለይ። ኮላሊተይ እውን ወጺኡ ብሕማም ኮላሊት ንዝሳቐዩ ንዝተሸገሩ ሰባት ክወሃበለይ። ካልእ እውን ካብ ክፍሊ ኣካላተይ ንኻልኦት ሰባት ዝጠቅም ዘበለ ወጺኡ ክወሃበለይ እዩ ድሌተይ። ነዚ ጥራይ ግበርለይ። ብዝተረፈ እቲ ሓቂ ኩሉ ኣብ ልበይ ኣሎ። ቻው ኢላ ወደአት። ካልኣይ፣ ናፖልዮን ቤንዚን ወዲ 63 ዓመት ሽማግለ መኪና ብምዝራፍ ብምቕታልን ተኸሲሱ ንሞት ዝተፈርደ ወዲ 25 ዓመት ናፖልዮን ናይ ሞት ፍርዱ ቅድሚ ተግባራዊ ምዃኑ ኣብ ናይ መጨረሻ ቃሉ ሞት ካልኣይ ዕድል ከም ዘይሃቦ ብጣዕሳ ተዛሪቡ። ንዓይ ናብዚ ናይ ሞት ፍርዲ ዘብቅዓኒ ወንጀል ኣሰቃቒ ጥራይ ዘይኮነ ትርጉም ኣልቦ ወንጀል እዩ ነይሩ። ነገር ግን ኣብዛ ሕጂ ሰዓት ነዚ ዓይነት ተግባር ዝፈጸመ ሰብ ኣብ ውሽጠይ የለን። ሕጂ ዘለኹ ኣነ እየ። ካብ ጌጋይ ተማሂረ እየ። ነገር ግን ብዓይኒ ፍትሒ ካልኣይ ዕድል ዝበሃል ከም ዘየለ ኣነ እምስክረልኩም። ንደቅና ንደቂ ደቅና ሓደ ምቕታል ትኽክል ከም ዝኾነ ኢና ንምህር ዘለና። እዚ ግን ንዓይ ጥራይ ኣይኮነን። ከምዚ ናተይ ናይ ሞት ፍርዲ ተወሲንዎም ናይ መወዳእታ ሰዓቶም ዝጽበዩ ብዙሓት መዛኑይ ኣለዉ። ለዋሃትን ቁኑዓትን ግን ከኣ ብጌጋ ስምዒት ተደፋፊኦም ኣብ ጌጋ ዝወደቑ። በጃኹም ነዞም ሰባት ምሕረት ብምግባር ካልኣይ ዕድል ሃብዎም። ንዓይ ኣይኮንኩን ዝልምን ዘለኹ። ንዓታቶም እዩ። ትኽክለኛ ነገር ንኽገብሩ ይፈቐደሎም። ሞት ካብ ጌግኦም ተማሂሮም ትኽክል እዩ ዝብልዎ ነገር ንኸይገብሩ፣ ካልኦት ሰባት ከምዚ ናቶም ዓይነት ጌጋ ንኸይፍጽሙ ንኸይመሃሩን ማዕጽኡ ዓጽዩሎም ኣሎ። ኣብዚ ናይ ሞት ፍርዲ ዝተፈርዱ መዓልቲ ሞቶም ዝጽበዩ ብጾተይ ነቲ ዝፈጸምዎ ጌግኦም ከዐርዩ ይደልዩ። ነገር ግን ብኸመይ? እቲ ጸገም ሓገዝ ስለ ዝሰኣኑ ዘይኮነስ ኣብ ውሽጢ ከምዚ ዓይነት ስርዓት ሓቂ ምዝራብ ፋይዳ የብሉን። ምኽንያቱ ሞቶም ዘይተርፍ እዩ። ስለዚ ተስፋ ቆሪጾም እዮም። ኣብዚ ዝዕወት የለን። ንማንም ኣይውዳእን እዩ። ናይ ማንም ዕድል ኣይምለስን እዩ። በቃ ኣኸለ፣ ንሕና እውን ክንመውት ኢና። እንተኽኢልኩም ድሕሪ ሞተይ ነዞም ናይ ሞት ፍርዲ ተወሲንዎም ግዜ ሞቶም ዝጽበዩ ዘለዉ ብጾተይ ምሕረት ግበሩሎም። ኣነ ግን ወዲኤ ኣለኹ ብምባል ዘረብኡ ዝዓጸወ ናፖልዮን ሰዓቱ ኣኺሉ ናብ ናይ ሞት ፍርዱ ተፈጻሚ ኮይኑ። ሳልሳይ ሄነሪ ፖርተር። ሄነሪ ፖርተር ኣብ 1985 ዓመተ ምህረት ንሓደ ኣባል ፖሊስ ብጥይት ብምቕታሉ ዝተኸሰሰ እሞ ኸኣ ኣብቲ እዋን እቲ ኣቐዲሙ ተኹሲ ካብ ዝኸፈተሉ ፖሊስ ነብሱ ንምድሓን ከም ዝፈጸሞ ዝሓበረ ኣብ መበል 43 ዕድሚኡ ዝተቐተለ ሄነሪ ኣብታ መወዳእታ ዝሞተላ ዕለት ከምዚ ኢሉ ተዛሪቡ ነይሩ። ሕጂ ኣነ ክመውት እየ። ኣብ ናይ መወዳእታ ቃለይ ፈጺመ ከም ዘይሕሱ ሰባት ክፈልጡለይን ፈጺመ ኣነ ቀዲመ ወይ ኮነ ኢለ ከም ዘይቀተልክዎ ኣቐዲሙ ዝተኮሰ እቲ ፖሊስ ከም ዝኾነ ክትፈልጡለይ ይደሊ። ብድሕሪኡ ዝተኮስክዎ ጥይት ግን ኣብ ቅድሚ ሕጊ ወንጀለኛ ተባሂለ። ነብሰ ምክልኻል ወንጀል ኣይኮነን። ነገር ግን ኣነ ስደተኛ ሜክሲኮያዊ ብምዃነይ እቲ መዋቲ ድማ ፖሊስ ምንባሩ እዩ። ኣብዚ ኣብ ኣሜሪካ ህይወት ሜክሲኮውያን ምንም ዋጋ የብሉን። ሓደ ፖሊስ ንሓደ ሰብ ክቐትል ከሎ ይቕጻዕ ወይ ካብ ስራሕ ይእገድ ጥራሕ እዩ። ሓደ ሜክሲኮያዊ ፖሊስ ተቐቲሉ ኣብ ሕጊ ኣሜሪካ ዝጽበዮ እዚ እዩ። ጨካን፣ ኣረመኔ፣ ቀታሊ ዝብል ሽም ይወሃቦ። ኣነ ኮነ ኢለ ንማንም ኣየጥቃዕኹን። ነብሰይ እየ ተኸላኺለ። ነገር ግን በዚ ገበንካ ሞት ይግብኣካ እዩ ተባሂለ። ነዚ ከምዚ ዓይነት ተግባራት ፍትሒ ትብልዎ ንስኹም? ኣነ ግን ነዚ ከምዚ ዓይነት ፍርድን ስርዓትን እንኮላይ ነቲ ማሕበረሰብ ናብ ናይ ቀተልቲ ምትእኽኻብ ክገብሮም ይኽእል እዩ ዝብል እምነት እዩ ዘለኒ። ነዚ ነገር እዚ ብሕርቃን ወይ ካብ ሕነ ምፍዳይ ተበጊሰ ኣይተዛረብክዎን። ምረት ወይ ጓሂ እውን ኣይኮነን ዘዛርበኒ ዘሎ። ዋላ ሓንቲ ዘማርሮ ነገር የብለይን። ሕጂ ንኽመውት ውሱናት ደቓይቕ ዝተረፋኒ ሰብ እየ። ስለዚ ዘማርረሉ ይኹን ዝበሳጨወሉ ነገር የብለይን። ዝዛረቦ ሓቂ ጥራይ እዩ። ፈጣሪ እውን ንኹሉ ሓጢኣተይ ይቕረ ክብለለይ እዩ። ፈጣሪ ከምዚ ንዓይ ዝገበረለይ ንኹሉ ሰብ ምሕረት ክሰደሉ እዩ። ሕጂ ድሉው እየ፣ ቅተሉኒ በለ። ነቶም ንክቐትልዎ ዝጽበይዎ ዝነበሩ ናይ ሞት ፍርዲ ተግባራዊ ዝገብሩ ሰባት ናብቲ ዝቕተለሉ ገዛ ወሲዶም ኣብ ናይ ኤሌክትሪክ መንበር ኮፍ ኣበልዎ። ራብዓይ ካርል ቻምበርሊን። ኣብ 2009 ዓመተ ምህረት ንጓል 30 ዓመት ጎረቤቱ ሽኮር ኣለቅሕኒ ብምባል ንገዝኣ ብምእታው ጾታዊ ዓመጽ ኣብ ልዕሊ ጎረቤቱ ብምፍጻምን ብምቕታሉን ቤት ፍርዲ ዝቐረበ ድሒሩ ሞት ዝተፈርደ ካርል ናይ ሞት ፍርዲ ተግባራዊ ቅድሚ ምዃኑ ቅድሚ ሒደት ደቓይቕ ከምዚ ዝስዕብ ብምባል ከም ተዛረበ ተጻሒፉ ኣሎ። ናተይ ሞት ሕጂ ኣይኮነን ጀሚሩ። ነታ ኣዝያ ጽብቕትን ውቅብትን ሰብ ክምነያ ዝጀመርኩሉ መዓልቲ እዩ። ብድሕሪኡ ድማ ሞተይ ስዒቡ። ኣዝየ ዝሓዝን፣ ክሳብ ክንድዚ ከም ዝሓዘንኩ ብቓላት ክገልጸልኩም ኣይክእልን። ከም ሓቂ ካብ ሓደ ግዜ ንላዕሊ ክመውት እየ ዝምነ። ኣብቲ ቃለ መሕተት ከም ዝበልክዎ ብኣይ ተበሳጪኹምን ጉሂኹምን ክትቀትሉኒ ክትሓንቁኒ እንተደሊኹም ኣነ እውን ድሉው እየ። ብዝፈጸምክዎ ገበን ኣዝየ ሓዚነ ኣለኹ። ሞት እውን ይግብኣኒ እዩ። ስለዚ ሞተይ ተግባራዊ ክኸውን ናይ ግድን እዩ። ክቕበሎ እየ፣ ክመውት እየ። ግን በቲ ዝፈጸምክዎ በደል ኣዝየ ከም ዝተጣዓስኩ ኩሉ ሰብ ክፈልጠለይ ይደሊ ኣለኹ። ሕጂ ናብ ሞተይ ክኸይድ ኢሉ ምዝራቡ ኣብ ሰነድ ተመዝጊቡ ይርከብ። ክቡራት ሰማዕትን ተመልከትን፣ ናይ መወዳእታ ዘረባን ለበዋን ብዙሕ ዝምህሩን ዘገርሙን ዘደንቑን ነገራት ኣለዎም። ደቂ ሰባት ህይወቶም ንኽሓልፍ ደቓይቕ ምስ ተረፎም ወይ ብሽርፍራፍ ማይክሮ ሰከንድ ብዙሕ ነገር ክቕየር ዝኽእል ነገራት ተዛሪቦም ይሓልፉ። ዝኸበርኩም ቤተሰብ ናይዚ ቻነል፣ እዚ ሎሚ ዝሰማዕኩሞ ወዲ ሰብ ኣብ ናይ መወዳእታ ሰዓት ምስ ሞት ክፋጠጥ ከሎ ዝተዛረብዎ እዩ ነይሩ። ነዚ ፕሮግራም እንተፈቲኹሞ ዘለኩም ሓሳብን ርእይቶን ኣብ ቦታ ኮመንት ብምስፋርን ላይክ ብምግባርን ግለጹለይ። ኣብ ዝቕጽል ፕሮግራም ክሳብ ንራኸብ ኣብ ዘዘለኹሞ ሰላምን ጥዕናን ይምነየልኩም። ብሩኽ መዓልቲ።